ኤሎን ማስክ፣ ጄፍ ቤዞስ፣ ዋረን ቡፈት፣ ጃክ ማ ዝኣመሰሉ ዓበይቲ ሃብታማት በተሓሳስባን ብገንዘብን ዓበይቲ ዝኾኑን ነቶም ድኻታት በተሓሳስባን ብገንዘብን ዘለዎም ፍልልይ ናይ ሎም መደብና እያ። So, let's go። ቀዳመይቲ፣ the rich people don't afraid to fail, the poor በንጻሩ። ኩሉ ግዜ ሃብታማት ዝኣመሰሉ፣ ሃብታማት በተሓሳስባን ብገንዘብን ሃብታማት ዝኾኑ ሰባት እንታይ እዩ? ኩሉ ግዜ ንኽወድቁ ኣይፈርሑን እዮም። ኩሉ ግዜ ክብግሱ ከለዉ ድማ ከም ዝወድቁ ስለ ዝፈልጡ ኩሉ ግዜ መጀመርታ ይጅምርዎ፣ ይወድቁ፣ ይትስኡ። እቶም ድኻታት በተሓሳስባን ብገንዘብን ከኣ እንታይ ኣለና? ኩሉ ግዜ ንፈርሕ። ዋው፣ እንተ ወዲቕስ እከለስ ከምዚ ከምዚ ክብለኒ እዩ፣ ወይ ኣቦይ ኣደይ ከምዚ ክትብለኒ እያ ዝብል ኣተሓሳስባ ኣብ ርእስና ንገብር። That's why ድማ ዝኾነ ነገር ቢዝነስ ድዩ ወይ ድማ ትምህርቲ ድዩ ወይ ድማ ኮታስ ኣብ ዝኾነ ናይ ክፋል ናይ ህይወትና ከይጀመርና ንተርፍ። That's why ድማ እቶም ሃብታማት ይወድቕ፣ ካብቲ ዝወድቆ ድማ ይመሃር፣ ይትስእ፣ ሓፍ ይብል። ክትወድቅ ከለኻ ኮምፕሊትሊ ወዲቅካ ኣለኻ ማለት ኣይኮነን። ምኽንያቱ ክትወድቅ ከለኻ ካብኡ ገለ ነገር ሒዝካ ትመሃር ኣለኻ፣ ገለ ሒዝካ ትትስእ ኣለኻ። That's why ድማ ሃብታማት በተሓሳስባን ብገንዘብን ኮይኖም። ካልኣይቲ፣ the rich people buy assets, the poor people buy liabilities። ንኣብነት፣ ኩሉ ግዜ እቶም ዓበይቲ ሃብታማት ዝኣመሰሉ ሰባት እንታይ ይገብሩ? ኩሉ ግዜ እቲ ንሶም ክገዝእዎ ደልዮምዎ ዘለዉ ክቡር ነገር ቅድሚ ምግዝኦም፣ እዚ ንጥፍኦ ዘለና ገንዘብሲ ጽባሕ ገንዘብ ከምጽኣልና ይኽእል ድዩ ኣይክእልን ዝብል ኣተሓሳስባ ኣብ ርእሶም ይገብሩ። ንኣብነት፣ ኣሰት ዝበሃል ከምዚ ንኣብነት ገዛ ገዚእኻ ኣለኻ ንበል፣ 1 ሚልዮን ኣጥፊእኻዮ ኣለኻ። እቲ 1 ሚልዮን ግን ገንዘብ ከም ዘምጽኣልካ ስለ ትፈልጥ፣ ተኻረይቲ ተምጽእ፣ ወርሓዊ ወይ ድማ ዓመታዊ ተምጽእ ማለት እዩ። እቲ ላያቢሊቲ ማለት ድማ ንኣብነት ሓንቲ መኪና ብ1 ሚልዮን ገዚእኻያ ኣለኻ ንበል። እታ መኪና ካልኣይ ግዜ ገንዘብ ከተምጽኣልካ ድያ? ደፍነትሊ ኣይከምቲ ገዛ ወርሓዊ ወይ ድማ ዓመታዊ ገንዘብ ከተምጽኣልካ ኣይትኽእልን እያ። That's why ድማ ረእይዎ እዚ ፍልልይ፣ ኣብ ድኻን ሃብታምን ዘሎ ፍልልይ። ሳልሰይቲ፣ the rich people ናይ ንግሆ ሰባት እዮም ኩሉ ግዜ። እቶም ድኻታት ድማ ኩሉ ግዜ ሰዓት ፋሉስ፣ ሰዓት 11፣ ሰዓት 1፣ ሰዓት 2 ትትስእ። ኩሉ ግዜ እቶም ዓበይቲ ሃብታማት ዝኾኑ ሰባት እቲ ናይ ንግሆ ዘሎ ሩቲን ወይ ድማ እቲ ናይ ንግሆ ዘሎ ዓብዪ ዝኾነ ጽልዋ ዘለዎ ንግሆ ብምዃኑ መብዛሕትኦም ሰባት ክዕወቱሉ ይረአ። እቲ ብፍላይ ድማ እቲ ሃብታም ዝበሃል ኤሎን ማስክ፣ ጄፍ ቤዞስ፣ ዋረን ቡፈት፣ ጃክ ማ ዝኣመሰሉ እንተሪእናዮም 5:30፣ ሰዓት 5፣ ሰዓት 6፣ 4:30 ይትስኡ። ሕጂ እቲ ኩሉ ሰብ እቲ ድኻ ዝበሃል ክሳብ ሰዓት 10፣ ክሳብ ሰዓት 11 ይድቅስ። ኣበይ እዩ ዘሎ እቲ ፍልልይ? ንርአ። እቲ ሰዓት 11 ዝትስእ መዓስ እዩ እቲ ንግሆ ዝጅምር ናቱ? ሰዓት 11 ደፍነትሊ ሙሉእ መዓልቲ ከይሰርሐ። እቲ ምኽንያቱ ኩሉ ግዜ ንስኻ ቀልጢፍካ ክትስእ እንተኾይንካ ሙሉእ መዓልቲ ናትካ ዝውስነልካ መዓስ እዩ? ንግሆ እዩ። ስለዚ ሰዓት 5:30 ትትስእ እንተኾይንካ ደፍነትሊ ሙሉእ መዓልቲ እቲ ናትካ ፕሮዳክቲቭ ዝኾነ መዓልቲ ሮቲን ናትካ ክትጅምር ትኽእል። That's why ድማ እቶም ድኻታት ዝበሉ ንበሃል ሰዓት 11 ፋዱስ ንትስእ፣ እቶም ዓበይቲ ሃብታማት ዝበሃሉ ድማ ኩሉ ግዜ 5:30 ሰዓት 6 ይትስኡ ማለት እዩ። ራብዐይቲ፣ the rich people solve a problem, the poor people find a problem። ኩሉ ግዜ እቶም ሃብታማት ዝበሃሉ እንታይ ይብሉ? ኩሉ ግዜ መፍትሕ የናድዩ። ንዝኾነ ሽግር ወይ ድማ ንዝኾነ ጸገም መፍትሕ ከም ዘሎ ስለ ዝኣምኑ መፍትሕ የናድዩ። እቶም ድኻታት ግን እንታይ ንገብር? ኩሉ ግዜ ነቲ ጸገማት ባዕልና ንፈጥሮ። ኣብ ክንዲ ንፈትሖ ባዕልና ንፈጥሮ። ንበል ሓደ ሰብ መጺኡካ ከምዚ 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 ኣጋጢሙኒ ኣሎ፣ እንታይ ትሕግዘኒ ክብለካ ከሎ ደፍነትሊ ናቱ መፍትሒ ከም ዘሎ ክትፈልጥ ክትኽእል ኣለካ። እቶም ሃብታማት ዝበሃሉ ሰባት ድማ ይፈልጡ እዮም ነዚ መፍትሒ ከም ዘሎ ኢሎም ነቲ መፍትሕ፣ ነቲ ጸገማት ዘሎ ወይ ድማ ነቲ ሽግር መፍትሕ ይፈትሕሉ። ነቲ ድኻ እንተኸድካዮ ግን ኢለካ ነይረ እንድየ፣ ከምዚ ከምዚ ክትገብር ኣይነበረካን፣ ባዕልኻ ፍለጥ፣ ባዕልኻ ግበራ፣ ባዕልኻ ግበሮ ወይ ድማ ባዕልኻ ፍለጥ ኢሉ ካብኡ ክሰጉግ ወይ ድማ ካብኡ ከም ዝእለ ይገብሩ። That's why ድማ ረኣይዎ እቲ ፍልልይ ኣብ ከመይ ደረጃ ከም ዘለና። ብጥዑም ቃላት ወይ ድማ መፍትሕ ከም ዘሎ ወይ ድማ ኦፕሽን ሂብካ መፍትሕ ክትናድዩ ኣለካ እምበር ባዕልኻ ጸገም ክትህቦ ኢለካ ነይረ እንድየ ገለ ክትብሎ ኔቨር ጽቡቕ ኣይኮነን። That's why ድማ እቲ ዓቢ ፍልልይ ዘሎ ይትረፍ እቶም ሃብታማት ዘይኮኑ ሰባት እቶም በላሕቲ ዝበሃሉ ሰባት ብከመይ ቃላት ገይሮም ምስ ሰባት ይዘራረቡ፣ ብከመይ ቃላት ድማ ምስ ሰባት ይረዳድኡ። That is the difference። ሓምሸይትን ናይ መወዳእታን፣ the rich people have a mentor, the poor don't። ኩሉ ግዜ እቶም ሃብታማት ዝበሃሉ በተሓሳስባን ብገንዘባውን ለውጢ ዘለዎም እንታይ ይርእዩ? ሓደ ሰብ ኣለዎም ኣብ ህይወቶም ነቲ ንሶም ክበጽሕዎ ደልዮሞ ዘለዉ ነገር ዝበጽሐ ሰብ። ንኣብነት ኣቦኻ ወይ ኣቦኺ ዶክተር ኣለና ንበሎ። ንኣብነት ኣቦኻ ዶክተር እንድሕር ደኣ ኮይኑ ንስኻ ዶክተር ክትኸውን ምስ ትደሊ ነቦኻ ረኣዮ። ወይ ድማ ነቲ ንስኻ ክትበጽሖ ደሊኻዮ ዘለኻ ነገር፣ ነቲ ንስኻ ክትበጽሖ ደሊኻዮ ዘለኻ ነገር ዝበጽሐ ሰብ ረአ። ንዑ ተኸተሎ። ነቲ ንሱ ኩሉ ዝገበሮ ኮፒ ግበሮ። ነቲ ንሱ ዝገበሮ ጌጋታት ከይደገምካ ካብኡ ተመሃር። That's why ድማ እቶም ሃብታማት ዝበሃሉ ካባና ፍልልይ ዝበሃል የብሎምን። ጀስት ንሓደ ይርእዩ፣ ሓደ ሃብታም ይርእዩ። ቢዝነስ ኢኻ ክትኸውን ደሊኻ፣ ዶክተር፣ ፋይናንስ ወይ ድማ እንታይ ኢኻ ክትኸውን ደሊኻ ዘለኻ ፈለማ ረአ። ንዑ ምስ ረኣኻዮ ድማ ነቲ ንስኻ ደሊኻዮ ዘለኻ፣ ክትበጽሖ ደሊኻዮ ዘለኻ ነገር ዝበጽሐ ሰብ ረአ። That's the difference። ረኣይዎ። እቶም ዓበይቲ ሃብታማት ሰባት ንዑ ስለ ዝገብርዎ፣ ንዑ ኮፒ ገይሮም፣ በዚ ድማ ፔስ ኣብ ነብሶም ስለ ዝገብርዎ ሃብታማትን በላሕቲ ይኾኑ ማለት እዩ። እቶም ድኻታት ድማ እንታይ እዩ? ኣይንርእን ኢና። ሃብታማት ንጸልእ። እቶም ቁሩብ ሃብቲ ወይ ድማ ብትምህርቲ ካባና ዝሓሸ ንጸልእ። That's why ድማ ስቲል ንድሕሪት 100 ዓመት፣ 50 ዓመት ንድሕሪት ከም ዘለና ንኣምን። That's for me today. See you next time.